ሰላም ተኸታተልቲ ኮራል ሚድያ ስነ ጥበብን ስነ ጥበባዊ ስራሕትን ኣብ መዓልታዊ ህይወትና ዘጎንፉና ነገራት እዮም። ዝበዛሕና ግና ስነ ጥበብ እንታይ ምዃኑ ብርግጽ ኣፍልጦ የብልናን። ምክንያቱ ገለ ሰባት ስነ ጥበብ ናይ ምሁራት ገይሮም ይሓስብዎ፣ ገለ ሰባት ድማ ብኣንጻሩ ስነ ጥበብ ትርጉም ዘይብሉ ካብ ኩነት ዝረሓቐ ምባል ይገልጽዎ። ካብዚ ዝተፈልዩ ካልኦት ድማ ዓብዪ ኣድናቂ ስነ ጥበብ ኣይኮናን ይብሉ። ግና ስነ ጥበብ ንኣሽሓት ዓመታት ዝጸንሐ ኮይኑ ኣብ ዘመናት ብዝተፈላለየ መንገዲ እናማዕበለ መጺኡ። ደረጃ ምዕባሊኦም ግሙት እንተደሊና ካብቲ ንስለ ምንባር ኢሉ ብጥበብ ሓዊ ዝመሃዘ ናይ ቀደም ፍጡር ወዲ ሰብ ክሳብ ዛሎሚ ዕለት ብዝተፈላለዩ ረቀቕቲ ናይ ቪድዮ ካሜራን ኣርትዖትን ዝሓለፉ ፊልምታት ከነወዳድሮ ንኽእል ኢና። ብዙሓት ስነ ጥበብ ኣብ ውሽጢ ኣትዩ ስምዒት ዘነቓቕሕ ዝኾነ ነገር ምዃኑ ይኣምኑ። እዚ ስምዒት እዚ ሙሉእ ኣብ ታሪኽካ ዛንታኻ መሰረቱኻ ኣብ ኩሉ መንነትካ ንምፍጣር ዝተመርኮሰ እዩ። በዚ ምክንያት ድማ ሰለስተ ዝተፈላለዩ ሰባት ሓደ ዓይነት ስነ ጥበብ ስራሕት ከስተማቕሩ እንከለዉ ብዘይ ምግናን ዝተፈላለዩ ግብረ መልሲ ክህልዎም ይኽእል። ሓደ ሰብ ካብ ዝረኣዩ ሕሉፍ ስነ ጥበባዊ ስራሕት ዝፀበቐ ነገር ክመስሎ ይኽእል እዩ። እቲ ካልኣይ ሰብ ነቲ ስነ ጥበባዊ ስራሕ ክፀልኦ ይኽእል። እቲ ሳልሳይ ድማ ፈፂሙ ብዙሕ ነገር ከይስምዖ ይኽእል። ዋላ ሓደ ካብኣቶም ግና ይተጋግየን። ኩሉ ሰብ ናይ ገዛእ ርእሱ ምርጫን ስምዒትን ክረክብ መሰል ኣለዎ። ብዛዕባ ትፈትዎ ደርፊ ዝስማዓካ ስምዒት ከምቲ ካልእ ሰብ ብዛዕባ ዝፈትዎ ቅርፃ ዝስምዖ ክኸውን ኣይክእልን እዩ። ነቲ ቅርፃ ቅርፂ ዘይትፈትዎ እኳ እንትኾንካ እቲ ሰብ እቲ ስለምንታይ ኣዝዩ ከም እቲ ዘስተማቕሮ ኣብ ግምት ብምእታው ጠቓሚ ክኸውን ይኽእል እዩ። ብዛዕባኡ ምናልባትን ብዛዕባ ገዛእ ርእስኻን ገለ ነገር ክትምሃር ትኽእል ኢኻ። ኩሉ ሰብ ንስነ ጥበብ ዝተፈላለየ ግብረ መልሲ ዝህቦ ካብኡ ናይ ምዕባይን ናይ ምሃር ንዓቕሚ ስለ ዘለዎ እዩ። ዛንታታት ክንገር፣ ታሪክ ክምዝገብን ካልኦት ውሑዳት ነገራት ብዝገብርዎ መንገዲ ስምዒታትና ክንጥውቕ ዕድል ይህበና። በዚ መንገዲ እዚ ድማ ሓደ ስነ ጥበባዊ ስራሕ ምስ ፈረየ ናብ ህዝቢ ምስ ቀረበ ዝተፈላለየ ርእቶታት ክወሃቦ ግድነት እዩ። እቲ ዝወሃብ ርእቶ ነቐፌታዊ እንተኾይኑ ነቲ ስነ ጥበብ ካብቲ ዘለዎ ደረጃ ሓፋቢሉ ኣብ ዝለዓለ ደረጃ ንኽበፅሕ ነቲ ዝረስዖ ባህሊ፣ ወግዒ ወይ ሃይማኖት ዘዘኻኽርን ክኸውን ይኽእል። ብኣንጻሩ እቲ ርእቶ ኣወንታዊ እንተኾይኑ ነቲ ኣፍራዪ ደፋኣ ሓይሊ ኮይኑ ካብኡ ዝበልፅ ስራሓት ሒዙ ንቐርብ ሓደራ ዘሰክም እዩ። ስለዚ ንኹሉ ረቑዓይታት ኣብ ግምት ምእታው ኮራል ሚድያ ኣብ ፍርያት ስነ ጥበባዊ ስራሓት ዘተኮረ ፍሉይ መደብ ጉሉፅ ርእቶታት ዝብል ሒዛትልኩም መፂኣ ኣላ። እዚ መደብ ዝያዳ ብተሳትፎ ሰማዕቲ ኣድነቕቲ ጥበብን ስነ ጥበበኛታትን ስለ ዝድንፍዕ ተሳትፎኹም ኣይፈለየና እናበልና ዝኾነ ትህቡና ርእቶ በዚ ፅሒፍናልኩም ዘለና ኣድራሻ ብኽፉት ልቢ ንክንሰምዕ ድልዋት ኣለና እሞ ሃየ ሰዕቡና። ሎሚ ኣብዚ መደብ ዝሒዝናልኩም መፂና ዘለና ትሕዝቶ እምበር ኣብ 23 ታሕሳስ 2023 ኣብ ማህደርና ኢንተርቴይንመንት ዝተዘርግሐት ፊልም እያ። ንውሓት ፊልም 1 ሰዓት፣ ደራስን ዳይሬክተርን ኣማኑኤል ተኽለ፣ ኣርእስቲ ፊልም ስቱር። ናይ መጀመርታ ደቃይቕ ናይዛ ፊልም ሓደ ኣፍራይ ፊልም ኣብ ሓደ ዓለም ለኻዊ ፊልም ፌስቲቫል ንሓንቲ ኤርትራዊት ፊልም ሒዙ ተወዳዲሩን ካብተን 5 ቀዳሞት ፊልምታት ኮይና ተሓርያ ምህላዋ ዝሕብረሉ ቃለ መሕተት እናገበረ ዘርኢ ትርኢት እዩ። ከም መእተዊ ኣዝዩ ሰሓብን ኣብ ዝቕፅል እንታይ ይኽብለና ደልዩ ዘብል ኣህንጣይ መእተዊ እዩ። ድሕሪዚ እታ ፊልም እቲ ኣፍራይ ፊልም ኤርምያስ ዝበሃል ገፀ ባህሪ ነታ ኣብ ድርሰቱ ዘላ ገፀ ባህሪ ትመልኽ ተዋሳኢት ኣብ ምርቋሕ ከም ዝኣተወን ንዓኣ ክመርፅ ዘሕልፎ መስገደልን እያ ትትርኽ። ኣብ መበል 10 ደቂቕ ናይታ ፊልም ድማ ኤርምያስ ነታ ዲያና ትበሃል ገፀ ባህሪ ኣብቲ ዝተኻየደ ምምያ ናይ ተዋሳእቲ ብፀቢብ ከም ዝተዓወተት ኣብ ኦፊሱ ፀዊዑ ይነግራ። ጽቡቕ ገይሮም መታን ክናበቡ ግና ብሓንሳብ ከምሲዩ ከም ዘለዎም ይሕብራ። ዲያና ድማ ነቲ ስራሕ ክሰርሑ ህንጢት ስለ ዝነበረት ሽዑ ምሸት ብሓንሳብ ከምሲዩ ከም ዝኽእሉ ነገረቶ። ብድሕሪዚ ኤርምያስ ንዲያና ምስኡ ንክትሓድርን ድሌቱ ንክትፍፅመሎን ይሓታ። እታ ዲያና ትበሃል ገፀ ባህሪ ግና ነቲ ሓሳቡ ምቕባል ኣብያ ገዲፋቶ ትኸይድ። ምስ ዓርካ ተረኺባ ድማ ኩሉ እቲ ዝኾነቶ ትነግሮን ንኤርምያስ ከዓ ነቲ ሓሳብ ክገድፎ ደጋጊማ ብኣካልን ብቴሌፎንን ትልምኖ። ካብዚ እታ ፊልም እቲ መድሃኔ ዝበሃል ገፀ ባህሪ ዓርካ ንዲያና ናብ ዓርኩ ኸይዱ ምኽሪ ክሓትት ዘርኢ ትርኢት ተቐርበልና። እቲ ፍናን ዝበሃል ገፀ ባህሪ ዓርኪ መድሃኔ ድማ ዲያና ነቲ ዝተባሃለቶ ንኸይትውዕሎ ዓርኪ ብምህላዋ ንዑ ኣኽቢራ ካብቲ ህይወታ ሙሉእ ሃረር ዝበለቶ ስራሕ ትታረፍ ምህላዋ ክረድኦ ይፍትን። ንዲያና ድማ ነቲ ዝበሃላ ዘሎ ንኽትገብሮ ከተባብዓ ከም ዘለዎ ይመኽሮ። ኣብ መበል 36 ደቂቕን 39 ካልኢትን ናይታ ፊልም መድሃኔ ምስ ዲያና እንከለዉ ሃንደበት ኤርምያስ ምስ በዓልቲ ቤቱ ይመፁ እሞ ንምንታይ ኤርምያስ ከምኡ ከም ዝገበር ንኽልቲኦም ፍቑራት ይነግሮም። ንዲያና ድማ እቲ ዝሓተታ ሕቶ ኣካል እቲ ፈተና ምዃኑ ይነግራ። ፈቲና ይኮና ክብረን ሸይጣን ዝኣተወኦ ክብሩ ረሲዕን ዝጥንጥኖ ስለ ዝበዝሓ ኢና። ኣብዚ ሞያ እዚ ክብረ ሓልያ ክብሪ ጥበብ ክትሕሉ ትኽእል ዝሓሸት ሰብ ሒዝና ንደይብ ንላዕሊ ስለ ዝተባህለ ኢና ከም ወሲና። ግና እታ ፊልም ብኸምኡ ኣይተዓፅወትን። ኤርምያስ ንዲያና ኣብቲ ስራሕ ሓደ ዓብ ብድሆ ከም ዘለዋ ይሕብራ። ንሱ ድማ ኣብታ ፊልም ናይ ወሲብ ትርኢ ስለ ዘሎ ወሲብ እናገበረት ክትሰኣል ፍቓደኛ ክትከውን ይሓታ። እቲ ምክንያት ድማ እቲ ስራሕ ዓለም ለኻዊ ስለ ዝኾነን ሕብረተሰብና ብሰንኪ ስምዒቱ ኣግሂዱ ዘይምግላፅ ስንፈት ናይ ወሲብ የጋጥሞ ኣሎ ኣብ ዝብል
رديت نتي تريت أبت فيلم كريوو كم استجددو يجلد إتي إرميا زهابنا يسرح بدهون ديانا كل تخلطهم تخون كجبرة يره نازنا جرزي معركة دي كبير بخانو نتي دايركتور نايت سرحن مانجر نايت سرحن نمر أي دما ديانا مس عركة حدا بدهو يقربوا له إتي بديانا عركان صغيرة بدهو أبتم سو حدار زي مرداك وأنت فترة دحر خندي ورد ديب إتز تقرب ولهم بدهو كوبو مخانو بمحبار نديانا مس عركة يتزوعوه عزد ما تقند حمرت نايتا فيلم زخانة ملأختي إرمياس يوصو تفطرنا يترف هاب قدم سب ويد ما قدم حفاش أبنا حد حد كاكوا نخيت الرئة سلامي خاتم رسول كاب حبرة السبنا زعب دراسة خمزي اللي أبريه اللي أزي بفتقاري سوتر كوينو استفترة قدس نجار مبر بفطرة زق اللع مستقبونا يكونا بعد نمنتاي قدبنا وسيب نمنتاي بقلت زي نرئيو زبل زنبرا مقودي ባህሊ ዘይኮነስ ባህሪ ከም ዝግድበና ይተረዲሙ واحد زانتان ሒዝዎ ዘሎ መልእክትን ኣብ መንጎቶም ገጸ ባህርያት ዝግበር ዝርብን ልዕሊ ዓቐን መሳጥን መሃርን እዩ ስነጥበብ ኤርትራ ወዲቑ ዘየድሊ ትርኢታት በዝሑ ኣብ ዝበሃለሉ ግዜ ከምዚ ዓይነት ስራሕ ናብ ህዝቢ ቀርብ እንከሎ ኣዝዩ ባህታ ይፈጥር ንደራስን ዳይሬክተርን ኣማኑኤል ተኽለ ብርዕ ካይሰስን ዘብል ስራሕ እዩ ብተወሳኺ ኣብዛ ፊልም ዘለዓልዎ ዛዕባ ኣዝዩ ኣገዳስን እዋናውን ከም ምዃኑ መጠን ንኩሎም ነዛ ፊልም ተሰሪሓ ናብ ህዝቢ ንኽትበፅሕ ተርኦም ዝተፃወቱ ምስጋና ይግብኦም ምክንያቱ ስነጥበብ መዘናግዕ ጥራይ ዘይኮነ መሃር እውን ክኾን ከም ዘለዎ ወይም ብግብሪ ኣርዮምና ዓለምና ናበይ ኣንፈት ትኸይድ ከም ዘላ ምርዳእ የኣብየና ኣብ ዘሎ እዋን ከምዚ ዓይነት ትሕዝቶ ዘለዎ ፊልም ምስ ረኣኻ ቁሩብ ተስፋ ይረኣየካ ስነጥበብ ስቒልካ ብዝኸውንን ዘይከውንን ሓሳባት መሊእካ ዝስራሕ ኣይኮነን ንባህልኻን ልምድኻን ናብ ዓለም ከተላልዮ ከለኻ እዩ እቲ ዝበለፀ ክብረት ዘለዎ ስነጥበብ ናትካ ናይ ባዕልኻ ፈጠራዊ ኦሪጂናል ሓሳብ ዳ ክኸውን ኣለዎ እምበር ነቲ ዝዕበየካ ባህልኻን ልምድኻን ገዲፍካ ዓለም ለኻዊ ተፈላጥነት ክትረክብ ኢልካ ናይ ካልኦት ሃገራት ስነጥበብ ናብ ናትካ ሓዊስካ ተቐባልነት ትረክብ ማለት ኣይኮነን ኣብዛ ስራሕ ገለገለ ናይ ተዋሳእቲ ድኻም ካብ ሕፅረት ተመክሮን ኣዝዮም ደቀቕቲ ናይ ኣርትዖት ፀገምን ንጎኒ ገዲፍካ ካልእ ኣዝዩ ዝነኣስ ስራሕ እዩ ነይሩ ኣብዛ ስራሕ ክልተ ዓበይቲ ነገራት እዩ ደራሲ ኣልዒሉ ንሱ ድማ ተቐዳማይ ክብርኻ ሸጥካ ባህጋኻ ምትግባር ካብ ግዜያዊ ህቡብነት ምሃብ ሓሊፉ መጻኢኻ ዝፅቕን መሰረትካ ዘበላሽውን ምዃኑ ደራሲ ይገልጽ ኮሜድያን ሓጎስ ወልደ ገብርኤል ሱዚኒኖ ኣብታ ሮማን ትብል መጽሓፉ ዘስፈራ ሓንቲ ጥቕሳ ኣላ ንሳ ድማ ኣብ ዝኸፍአ ግዜ እውን ንብረትካ እምበር ክብረትካ ኣይትሽጥ እያ ትብል ብሕፅረት ገንዘብ ክንሳቐ ንኽእል ንኸውን ኢና ብዙሓት ሽግራት ክኸቡና ይኽእሉ ወይ ድማ ድሌታትና ኣብ ኢድ ሰባት ኣትዩ ባህግና ካብ ምስማር ሓሊኾም ክሕዙና ይኽእሉ እዮም ኣብ ከምዚ እዋን ግና ክብርና ዓቂምና ክሳብ መጨረሻ ስንና ንኺስና ክንጓዓዝ ኣለና እቲ ምንታይሲ እዚ ፀገም ኮይኑ ንዓና ዝረኣየና ፅባሕ ታሪክ ኮይኑ ምሕላፉ ስለ ዘይተርፎ ክብርና ግን ኣብ ሎሚ ፅባሕ ዋላ እውን ድሕሪ ፅባሕ ዋላ እውን ድሕሪ ዘመናት ብዋጋ ኣይትመን እዩ ስለዚ ንዝሓልፍ ሽግርን ፀበባን ነቲ ብዋጋ ዘይዕቀን ክብርና ሸይጥና ከነሕልፎ ኣይግባን ኣብ ናይ ባዕዳውያን ፊልምታት ኣብዚ ሕጂ እዋን ከም ቀሊል ነገር ተወሲዱ ኣብ ነፍሲ ወከፍ ፊልም ናይ ወሲብ ትርኢት ዘይብላ ዳርጋ የላን እዩ ክበሃል ዝከኣል ብፍላይ ኣብ ገሊኡ እሞ ኣዝዩ ተጋኒኑ ንኽትሪኦ ዘፈንፍን ማለት እቲ ንቡር ጓል ምስ ወዲ ወሲብ ከም ኣዝዩ ቀሊል ተወሲዱስ ካብኡ ዝገደደ ወዲ ምስ ወዲ ጓል ምስ ጓል ብዙሓት ሰባት ኣብ ሓደ ቁሉዕ ቦታ ኮይኖም ምስ ነንሕሕዶም ወሲብ እናገበሩ ኣብ ምርኣይ በፂሖም ኣለዉ እዚ ምስ ምዕባለ ዘተሓዝዎ ብዙሓት ሰባት ክኾኑ ይኽእሉ እዮም ንኣብነት ስም ዘይምጥቃስ ፊልም ናይ ዓድና ክሳብ ሕጂ ኣብ ድሕራት ሓሳስባ እዩ ዘሎ ዋላ ዘቐላ ናይ ምስዓም ትርኢት እኳ ክሳብ ሕጂ ክገብርዋ ይስከፉ ኣለዉ ዝበሉ ተዋሳእቲ ኣለዉ ጽቡቕ ነገር ግን ክሳብ ሕጂ እቲ ክቡር ባህልናን ኣብ ኩልና ሱር ሰደደ ስለ ዝኾነ ብዙሓት ተዋሳእቲ ክደፍርዎ ኣይተራእዩ ዋላ ዘቐላ ምስዓምሲ ክሳብ ክንዲ ዝምክባድ ኣየድልን ንዝበሉኻ ዋላቶም ሕጂ ካብ ዓቐን ንላዕሊ ብዕልግና ዝተመልአ ስራሓት ዘቕርቡ ዘለዉ በታ ቀላል ትበሃል ዘላ ምስዓም እዮም ጀሚሮም ቀንዲ ኣብዚ ጉዳይ እዚ ክንሓስበሉ ዘለና እዞም ንሪኦም ዘለና ናይ ባዕዳውያን ፊልምታት ክሳብ ክንዲ ብዕልግና ምህላዎም ንምንታይ ምኽንያት እዩ ዝብል እዩ ነዚ ካብ ሓደ ንላዕሊ ምኽንያታት ኣለዎም ካብዞም ኩሎም ግን ከምቲ ንሕና ንሓስቦ ምዕባለ ከም ምኽንያት ኣይትቐርብን እያ ሓንቲ ናይ ወሲብ ትርኢታት ዝበዝሓ ፊልም እንድሕር ኣስተብሂልና ኣብ ፅሕፈት ኮነ ኣብ ኣልያ ብዙሕ ሰሓብነት ዘይብላን እሞ መታን ተዓዘብቲ ክበዝሓ ኢሎም ዝገብርዎ እዩ እዚ ኻ ፈጠራውነት ዘጥፍአን ፅቡቕ ስራሕ ንክሰርሕን ዘየተባብዕን እዩ እዚ ክንብል እንከለና ኩሎም ፊልምታት ከምኡ እየን ማለት ኣይኮነን ማዕረ ማዕሪኡ እውን ኩሎም ተዋሳእቲ ከምኡ ክሰርሑ ድልዋት እዮም ማለት ኣይኮነን ንኣብነት ኒል ማኩልና ዝበሃል ውሩይ ተዋሳኢ ድሕሪ መርዑኡ ኣብቲ ናቱ ናይ ስራሕ ውዕል ናይ ወሲብ ኮነ ናይ ምስዓም ትርኢት ከምዘይሰርሕ ምስ ኣተወሉ ብዙሕ ናይ ስራሕ ውዕላቱን በተን ዝሰርሓለን ዝነበረት ናይ ፊልም ትካላት ከም ዝተሰረዘ እዩ ይዛረብ
ግን ዋላ ከምዚ ኢሉ እንከሎ ናብቲ ጸቕጢ ኢዱ ብዘይመሃቡን ኣብ ቃሉ ብምጽንዑን ብዙሕ ብድሆታት እኳ እንታጋጠሞ ድሓር ግን እቲ ዝገበሮ መስዋእቲ ምስቲ ኢዱ ተዝህብ ነይሩ ዝኸፍሎ ዋጋ ከምዘይመዓራረ እዩ ዝገልጽ። ድሕሪ ኣብ ውዕሉ ዝገበሮ ምቅያር ኣብ ሓንቲ ስራሕ ክሰርሕ ምስ ተሓተ ኣብ ሞት ከሉ ጸኒዑ ከምኡ ዓይነት ስራሕ ከምዘይሰርሕ ነቲ ካስ ዝገበሮ ደራሲ ምስ ሓበሮ እቲ ደራሲ ናይታ ፊልም መጀመርታ ሰንቢድ እኳ እንተነበረ ድሓር ግን ዝሃቦ መልሲ ኣዝዩ ዘገርም። ቃል ብቃል ብእንግሊሽ እቲ ደራሲ ናይታ ፊልም ከምዚ ይብል Alright, I'm just going to have to write better. ክትርጎም እንከሎ ኦይ ከምኡ እንተኮይኑ ዳ ጽቡቕ ጽሕፈት ክጽሕፍ ኣለኒ ማለት እዩ። እዚ እንታይ የርእየና እንተኢልና ንድኽመታቶም በዚ መወነወን ኢሎም ዝሓስቦ ትርኢታት ከም ዝሽፍንዎ እዩ። ብዓብዩ ግና እቲ ሆሊውድ ዝበሃል ናይ ኣሜሪካ ፋብሪካ ፊልም ዝተፈላለዩ ተዋሳእቲ ዝና ከይግብሩ እንከለዉ ኣብ ግዜ ክትትንኦም ብፍላይ ንደቂ ኣንስትዮ ኣብቲ ናይ መፍረ ፊልም ኣትዮም ነቲ እንታይ ሳዕቤን ከምፃሎም እዩ ዘይፈልጥዎ ናይ ወሲብ ትርኢት ከም ሰርሑ ይገብር። ናይዚ ነገር እዚ ቀንዲ ኣብነት ክትኮንና ትኽእል ሜጋን ፎክስ ዝበሃል ሓንቲ ካብ ፍሉጣት ተዋሳእቲ ሆሊውድ እያ። ንሳ ኣብ ግዜ ክትትንኣ ናብቲ መፍረ ፊልም ከም ተዋሳኢ ድሕሪ ምጽባራ ዝተፈላለዩ ናይ ወሲብ ትርኢታት ዘለዎ ፊልም ሰሪሓ። ድሕሪ ግዜ ግን እቲ ፋብሪካ ፊልም ዘይፍትሓዊ ኣካይዳ ኣብ ርእሲኣ ክኽተል ጀሚሩን ክሳብ ምሕር ወሲባዊ ተዋሳኢት ገይሮም ክቆጽርዋ ጀሚሮም። ድሕሪ ግዜ ግን ኩሉ እቲ ኣካይዳ ናይቲ መፍረ ፊልም ስለ ዝተረዳኣ ዝመፀ ኩሉ ናይ ወሲብ ትርኢታት ዘለዎ ከምዘይትሰርሖ ክትሕብር ጀሚራ። ብተመሳሳሊ ኣብ ፊልም ጌም ኦፍ ትሮንስ ዘላ ካሊስ እትበሃል ገጸ ባህሪ ኣብ ሲዝን 1 ወይ ድማ ምዕራፍ 1 ናይታ ፊልም ዝረአ ናይ ወሲብ ትርኢት ኣብ ህይወታ ዓብ ጽልዋ ስለ ዘምጻላ ነቲ ወሲባዊ ትርኢት ኣብ ዝቕጽል ዝነበረ ምዕራፋት ናይታ ፊልም ከተጉድሎ ጀሚራ። ብሰንኪ ኣብቲ መጀመርታ ዝነበረ ትርኢት ግን ብዙሓት ኣፍረይቲ ፊልም ነቲ ናይ ወሲባዊ ትርኢት ዘለዎም ስራሓት ንኽሰርሓሎም ከም ዝሓተትዋ ባዕላ ትዛረብ። ብዛዕባ ሆሊውድ ዝበሃል ናይ ኣሜሪካ ናይ ፊልም ትካል ግዜ ሂብና ብሰፊሑ ንትንትነሉ መደብ ንኽንሰርሕ ዓቕሚ ይሃበና። ምክንያቱ ብዙሓት ነጥብታት ኣልዒልካ ክትዘራርበሉ ትኽእል ነገራት ስለ ዘለዎ። ብዓብዩ ግን እዚ ነገር እዚ ኣባና እንታይ ጽልዋ ኣምፅኡ እንተኢልና ብዙሓት ነገራት ክንጠቅስ ንኽእል ኢና። ጥራይ ነብሲ ክወፂኽ ቪድዮ ስለለይ ዝብል ኣተሓሳስባ ክሳብ ነማዕብል ገይሩና ኣሎ። ኣብ ብዙሕ ማሕበራዊ መራኸቢታት ዝተዘርግሐ ብዙሕ ዕላላት ሰሚዕና ኢና። ስለዚ ንዕኡ ንምድጋም ዘይኮነ ግና ክሳብ ሕጂ ዝኾነ ጽልዋ ኣየምጻልና ክንብል ኣይንኽእልን። አልኩ ኩሉ ትጥራይ ነብሰይ ኮይነ ሰደድ ኩሉ ኣስዓል ናባይ ብምስዳድ ብህይወተይ ተጻዊትክን ኣታሊልክንን እንዲኺ ሕጂ ግና ምሕረት ዝበሃል የለን። ከምቲ ናይ ሴክስ ቪድዮ ጥራይ ይሰደላ ንስኻ ጥራይ ነብሰ ኮይና ነታ ስእሊ ሰይዳትሉ ግምግና ጥራይ ነብሰ ኮንክ ስእሊ ክስደድለ ኢሉኒ ምስ ኣበኽዎ ቴሌፎን ዓፅዩ ድሓር ምስ ካልጓል ተላልዩ ንሳ ጥራይ ነብሳ ስእሊ ምስ ሰደደትሉ ናባይ ደው ኢሉ ምሳኽ ሓደ ዓመት ገይረ ዘይሰደድክለይ ረያ ዛጓል ኣብ ሓደ ሰሙን ተላልዩ ኣብ መንጎና ዝኾነ ዓይነት ፀገም ኣጋጢሙና ይፈልጥን ነይሩ። ኣብዚ ሕዚ እዋን ግን ፍቕረይ ዝኾነ ሓዱሽ ፀባ የምፅኡ ካልእ ሰብ ይኾነን ዘሎ እፈርሕ እውን ኣለኹ። ካብ ንቡር ወፃኢ ብመቐመጫ ስጋዊ ርክብ ንኽንፈጽም ብተደጋጋሚ ነዚ ሃዲሙ ዘሎ ስምዒትና ክንመልስ ካልእ ኣገባባት ክንፍትን ተሰማሚዕና። ከም ሓሳብና ከምዚ ኣብ ጽዩ ፊልምታት እንዕዘቦ ሓበራዊ ምልሓሓስን ምጥባውን ክንገብር ወሲልና በምህላውና ከም ሰብ ሓዳር መጠን እንታይ ጥቕምን ጉድኣትን ኣለዎ ካገምግና ጥራይ ነብሲ ኮንክ ስእሊ ክስደድለ ኢሉኒ ካብ ንቡር ወፃኢ ብመቐመጫ ስጋዊ ሓስን ምጥባውን ክንገብር ወሲልና በምህላውና ብፍላይ ናብ ረብሕትውና ኣብ ስደት ዝኸበዶምን ኮተቴን ኩሉ ዝረኣይዎ ናይ ምግባር ሃንቃ ዘለዎምን ቀንዲ ተጸለውቲ ናይዚ ነገር እዚ እዮም። ኣብ መደምደምታ እምበር እዛ ሱቱር ትብል ፊልም ከምቲ ሒዛቶ ዘላ መልእኽትን ዝተረኣየቶን ክነጻጸር እንከሎ ሰማይን ምድርን እዩ። ስለዚ ከምዚ ዓይነት ንመነትናን ባህልናን ሃይማኖትናን ዝውክል ስራሕ ክስራሕ እንከሎ ኣገና ኢልና ከነተባብዖ ዝግባእ ስራሕ ከም ምዃኑ መጠን ኩሉ ሰብ ነዛ ፊልም ንኽሪያ ንዕድም። ኣብዚ ዝሰራሕናዮ መደብ ድማ ዝኾነ ናትኩም ርእይቶ ይኹን ነቐፌታ ክንሰምዕ ድልዋት ኢና። ብፍላይ ርእይቶ ክንህበሉ ትደልይዎ ስነ-ጥበባዊ ስራሕ እንተሃልዩ ክትሕብሩና ንላዎ። ክሳብ ብኻልእ መደብ ኣብዚ ንኡስ መደብ ግሉጽ ርእይቶታት ኣብ ስነ-ጥበባዊ ስራሓት ንራኸብ ምስ ካልእ ዝተፈላለዩ ትሕዝቶታት ኮራል ሜድያ ይገድፈኩም። ሰናይ ቅንዕ